ደሃይ ኤሪ 9 ሜድያ። ሰላም ኤሪ 9 ሜድያ፣ ምስ መደብ ደሃይ ዓዲ ኣለኹም። ኣብ ቤተ ክርስቲያን ኪዳነ ምህረት ኣብ ፓራዲዞን ማይ ተመናይን ዝርከብ ቤተ ክርስቲያን ኣለና። ኣብ ቤተ ክርስቲያን ኣባላት ቤት ትምህርተ ሰንበትን ክህነትን ዝኾኑ ብክልተ ወለንታውያን መንእሰያት ቅዲ ክዳን ክመሃሩ ጸኒሖም ኣለዉ። ንሓደ ዓመት ዝወሰደ ስልጠና እዩ። እዚ ኣመልኪትና መደብ ናባኹም ክነቕርቦ ኢና፣ ተኸታተሉና። ከመይ ሓዲርኩም ኣባ? እግዚኣብሔር ይመስገን፣ ደሓን ደሓን። እግዚኣብሔር ይመስገን። መጀመርታ ምስ ነብስኹም ክተላልዩኒ። እሺ፣ ኣነ ቀሲስ ሜሮን ሓዲሽ ይበሃል። ኣብዚ ድማ ኣመሓዳሪ ናይ ቤተ ክርስቲያን መካነ ገነት ኪዳነ ምሕረት ፓራዲዞ ማይ ተመናይ እየ። እሺ፣ ባሺ፣ እዚ ዘሎ መደብ ከመይ ረኺብኩሞ? ከመይ ይመስል ንዓኹም? እሺ፣ እግዚኣብሔር ይመስገን። ብሓቂ ቅድስቲ ቤተ ክርስቲያንና እዚ ነገራት እዚ ክትርኢ ከላ ዓቢ ነገር እዩ። መሰረቱ እውነት መጀመርታ ግዜ እዚ ኢታት መደብ ኣሎ፣ ከምዚ ናይ ስልጠና ኣሎ ምስ ተባሃለ ሓገራት ሓሽ ከምዚ ይመሰለና ነይሩ። እዚ ግን ንዕቤት ቤተ ክርስቲያንና ኮነ ንዕቤት እቲ ኣብዚ ዘሎ ተጠቃሚ፣ ምክንያቱ ቤተ ክርስቲያን ክንብል ከለና ብሰለስተ መገዲ ህንፃ ኣሎ፣ ኣገልገልቲ ኣለዉ፣ እንደገና ተገልገልቲ ኣለዉ። ስለዚ እቶም ኣገልገልትን ተገልገልትን ድማ እዚ ነገራት እዚ ክገብሩ ከለዉ ብስም ቅድስት ቤተ ክርስቲያን ዓብዪ ሓጎስን ዓብዪ ደስታ እንዳተሰማዓኒ፣ ምክንያቱ ቅድስት ቤተ ክርስቲያን ብደቃ እዚ ዓይነት ክትርኢ ከላ ኣዝዩ ባህታን ሓጎስን እዩ ዝስማዓኒ ማለት እዩ ብሕፅር ዝበለ። እሺ፣ ሕራይ፣ ብጣዕሚ ጽቡቕ። ኣቦ መንበር ብምዃንኩም፣ ነዚ መደብ እዚ ከመይ ተቐቢልኩሞ? እዚ ሓሳብ እዚ ምስ መጸ፣ ከመይ ተሰሚዕኩም? እሺ፣ ብዘይ ቀልዓለም እዚ መደብ እዚ ሓሳብ ምስ መጸ ኣዝየ ተሓጒሰ። ምክንያቱ ከመይ እንተኢልና እዚ ጥራሕ ንግለሰባት ወይ ነቶም ደሰልጥኑ ዘለዉ ወይ ድማ ነቶም ድስልጥኑ ዘለዉ ዘይኮነስ ናይ ሙሉእ ኣማን ህዝቢ ክርስቲያን ስለ ዝኾነ፣ ምክንያቱ ቅድስት ቤተ ክርስቲያን ድማ እቲ ናታ ኣልባሳት፣ እቲ ናታ ንዋየ ቅድሳት ብደቃ ክማዕርግ እንከሎ፣ ብውሉዳ ከምዚ ገይሩ ክስራሕ እንከሎ፣ እቲ ዝዓበየ ዝላ ናይ ቅድስት ቤተ ክርስቲያን ስለ ዝኾነ፣ እዚ ከም ሓሳብ ምስ መጸ፣ ኣዝዩ ኩሉ ሰባኺ ጉባኤ ጥራሕ ኣነ ዘይኮንኩስ፣ ኩሉ ሰባኺ ጉባኤ ብሓጎስን ብደስታን እዩ። ምክንያቱ ሓደ እቲ ምእመናን ሞያ ዘጥርይሉ እዩ ማለት እዩ። ብዓብዩ ከዓኒ ቅድስት ቤተ ክርስቲያን ከኣ ኣክንዳ ኣብ ካልእ ትኸይድ፣ ብውሉዳ ከምዚ ገይራ ክትበልጽግን ክትምዕርግን ከላ ከዓኒ ናይ ኩሉ ሰብ ሓጎስ ስለ ዝኾነ፣ እዚ ሰባኺ ጉባኤ ኩሉ ብሓጎስን ብደስታን እዩ ተቐቢልዎ ማለት እዩ። ሕራይ፣ እሺ፣ ጽቡቕ። እሺ። ኣባ እሺ፣ እዚ ዓይነት ሞያ እዚ ክዳሎ ከሎ ተምሃሮ ዝቐስምዎ ቁጠባዊ ሓገዛት ኣብ ናቶም፣ ኣብ ህይወቶም ማለት እዩ፣ ከመይ ይመስል ወይ ከመይ ኮይኑ ይስማዓኩም ንዓኹም? እሺ፣ ጽቡቕ እዩ እዚ ሕቶ። ማለት እዚ፣ ኣብቲ ናብሮም ከመይ እዩ ረብሓ እንተኢልና፣ ብዘይ ቀልዓለም ኣዝዩ ረብሓ ኣለዎ ኢልና። ካልእ ዝተረፈ ደሓን ኣብቲ ካልእ ሰሪሖም ዝወፍሩሉ ዝኣትውሉ እንተዘይበልና፣ ብሕጽር ዝበለ ኣገባብ ግን ንውሉዶም ብኸመይ ኣገባብ ክኸድኑን ከልብሱን ከም ዘለዎም። ምክንያቱ ኣብዚ ርኢናዮ ዘለና እዚ ጥራሕ እቲ ባህላዊ ዘይኮነስ፣ ዋላ እውን እቲ ዘመናዊ ክዳን ከመይ ጌርካ ከም ዝስፈር ርኢና ኣለና። ስለዚ ካልእ ዝተረፈ ነዛ ነብሶም ዝኾኑሉ ስለ ዝኾነ ኣዝዩ ረብሓ ኣለዎ። በቲ ካልኣይ መገዲ ድማ እዚ ንሪኦ ዘለና ብዓይኒ ቁጠባ መጺኻ እውን ጥራሕ ነታ ነብሮኦም ዘይኮነስ ብዙሕ ነገር ክልውጥ ዝኽእል እዩ ማለት እዩ። ምክንያቱ እዚ በዚኣ ዝተበገሰ ሰብ ዓቢ ነገር ከም ዝበጽሖ እውን ኣነ ጥርጥር ዝበሃል የብለይን። ሙሉእ እምንቶ እዩ ዘለኒ። ምክንያቱ እዚ ርኢናዮ ዘለና ካብቲ ኣብ ሹቕ ከይድካ ዝስፈ ዘሎ ነገራት ዝተፈለየ ዋላ ሓንቲ የብሉን ማለት እዩ። ስለዚ ኣብዚ እዚ እንታይ እዩ፣ ጽባሕ ንግሆ ንናብርኦምን ንኻልእን ኮይኑ ዝኸውን ስለ ዝኾነ ኣዝዩ ኣብቲ ቁጠባዊ መዳይ እውን ኣዝዩ ሓገዝ ኣለዎ። በዚ መንጽር እዚ እውን፣ ማለት ድሒሩ ክመጽእ ክእል ይኸውን። ነዚ ሓሳባት ከም ጥንቲ ሓሳብ ሓሲቡ እሞ ድማ ማንም ነገር ሳንቲም ዕውርቲ ዘይክፈለሉ ዘሎ ንኸምዚ ዝሓሰቦን በዚ ኣጋጣሚ እዚ ከየመስገንኩ ክሓልፍ ኣይደልን እየ። መጀመርታ ከመይ ሓዲርኩም? እግዚኣብሔር ይመስገን፣ ደሓን ሓዲርኩም? ጽቡቕ። ምስ ነብስኹም ክተላልዩኒ? ስመይ ኣብርሃም ስልጣን ዳይኖ ይበሃል። ኣብ ዓውዲ ሞያ ድማ ናይ ዲዛይነር ኮይነ ይነጥፍ። ኣብ ሃገራዊ ማሕበር ዲዛይነር ኤርትራ ከዓ ከም ፕረዚደንት ኮይነ ይዓዪ ኣለኹ። እሺ፣ ሓራይ፣ ጽቡቕ፣ ብጣዕሚ ጽቡቕ። እዚ ሓሳብ እዚ ተምሃሮ ክተሰልጥንዎም ከመይ መጺልኩም? ከመይ ተበጊሱ? እወ፣ እንታይ እዩ፣ እታ ሓሳብ ጽብቕቲ እያ። ብፍላይ ከዓ እዞም ኤሪናይን ትበሃሉ ሶሻል ሚድያ ብጣዕሚ እየ ዘመስግነኩም፣ ነዚ ኣንቂልኩም ክትቀድሕዎ ብምምጻኹም። ሓደ ካብቲ ክብርታትና እዩ እዚ ማለት እዩ። እዚ ኣንቅሎ ከዓ እንታይ ይመስለኪ? ንሕና ዝፈለጥካ ከተፍልጥ ክትክእል ኣለካ። እቲ ብነፃ ተዋህብካስ ብነፃ ክትቕብሎ ክትክእል ኣለካ። ካልእ ኣነ ፈሊጠ ከዓ ሰብ ክፈልጥ ኣለኒ። ብፍላይ ኣብዚ ዓውዲ እዚ ከዓ ሰብ ክሰርሕ ክኽእል ኣለኒ። ሰብ ተሰሪሕካ እዩ ዝስራሕ ማለት እዩ። ሕጂ እዚ ሞያ ከዓ መብዛሕትኡ ግዜ ንባህልናን መንነትናን ታሪኽናን ዝገልፅ ስለ ዝኾነ፣ ሓደ ሰብ ከዓ ብዘይ ክዳን ኩሉ ግዜ ኣይከይድን እዩ። ክዳን ተኸዲኑ ዝኸይድ። ሓደ ሰብ ክልተ ገዛ ኣለዎ። ካልኣይቲ ገዝኡ መደቀሲ እያ። ተቐዳመይቲ ገዝኡ ክዳን፣ ክዳን ቤት ሰብ። ሕጂ እዚ ክዳንካ ክትዕቅቦ ኣለካ ብምባል ሓሳብ ነዘን ኣሕዋትና ኣብ ሃገርና ከዓ ሓደ ሰብ ጥራይ ኣካላቱ ክኸይድ ይፈልጥን እዩ። ኣነዋርን ኣጸያፍን ኣላብሳ የብልናን። ስለዚ ነዚ ተበጊስናዮ ዘለና ክንምህር ከዓ ነዘን ኣሓትናን ኣሕዋትናን ሞያ ንኽድልቡ፣ ብፍላይ ጓል ኣንስተይቲ መርፍእን ፈትልን ክትክእል ኣለዋ ብዝብል ሓሳብ ኢና ኣንቂልናዮ ማለት እዩ። እሺ፣ ሓራይ፣ ጽቡቕ። እዚ ሞያ ኣብ ቁጠባ ተምሃሮኹም ማዕረ ክንደይ ክኸይድ ይኽእል? ወይ ኣብ ቁጠባኦምሲ ሓጋዚ ድዩ? ከመይ? ብጣዕሚ። እንታይ ሕጂ ኣብ ደገ ከተስርሖን ተማሂርካ ከተስርሖን ቀሊል ኣይኮነን ማለት እዩ። እዚ ናይ ቁጠባ ምንጪ ኣታዊ ከዓ ኣለዎ። ከምቲ ኣቐዲመ ዝበልኩ ጓል ኣንስተይቲ እንድሕር መርፍእን ፈትልን ክኢላ፣ ነታ ገዛ መሰረት እያ ማለት እዩ። ብርሃን ናይታ ገዛ እያ ማለት እዩ። ዝኾነ ደገ ወፂኣስ ክትሰርሕ ኣይትኽእልን እያ። ኣብ ገዛ ኮይና እያ ትሰርሕ ማለት እዩ። ንደቃ ተልብሶም፣ ንበዓል ቤታ ተልብሶም፣ ንገዛ ተለብስ፣ ነቲ ከባቢኣ ተልብስ ማለት እዩ። ሓደ ነብሳ ክትኽእል ኣለዋ ማለት እዩ። ናብራ ትመርሕ ኣላ ማለት እዩ። ካብ ሓደ ካብ ተፀባይት ተመፀወትካ ኣይትኾንን እያ ማለት እዩ። እቲ ዕላማ እዚ እዩ። እሺ፣ ሓራይ፣ ብጣዕሚ ጽቡቕ። እዚ ሞያ እዚ ክተስንቕዎም ከለኹም ተምሃሮኹም ከመይ ረኺቦሞ? ከመይ ከ መሊኾሞ? እወ፣ ሕጂ ንሕና ክንምህሮም ከለና መጀመርታ እዚ ትምህርቲ ካብ ዓንዲ ርእሱ ክንጅምር ከለና ካብ መጀመርታ ንምህሮም ማለት እዩ። ሓደ ሰብ ክፈልጥ ተኾይኑ መጀመርታ ሓሙሽተ ስጉምቲ ንቕድሚት ክትከድ ከለካ ሰለስተ ስጉምቲ ከዓ ንድሕሪት ክትምለስ ክትክእል ኣለካ። ሰረት ናትካ እንታይ መበገሲኻ ኣሎ። ሕጂ ንሕና ኣብ ህዝቢ ኤርትራ ኣነዋርን ኣጸያፍን ኣላብሳ ከም ዘይነበርና፣ ንሕና ኣብዚ ደረጃ ክንበጽሕ ዘግባእና ሳላ ኣቦሃትና ኣቦሓጎታትና ኣሕዋትና እዮም። ነዚ ባህሊ ዓቂቦም ዝጸንሑልና። ንሕና ክንጅምር ከለና መጀመርታ ወዲ ሰብ ቀዳመይቲ ክዳን ተኸደና ቆጽሊ እያ። ካብ ቆጽሊ ስጋብ ሽፎን ንመጾም። ቆጽሊ ንብል፣ ሸራራ ንብል ማለት ቆርበት ማለት እዩ። ሽዑ 12 ሜትር ንብል፣ ኣገልድም ንብል፣ ወዳይ ንብል፣ እጀ ጠባብ ንብል፣ ልበ ልባ ንብል፣ ሽንሽን ኣብ ሽፎን እንዳበልና ብምሉእ እቲ ታሪኽ ናይ ህዝቢ ኤርትራ ዝለብሶ ዝነበረ ኢና ንምህሮም ማለት እዩ። ካብ መጀመርታ፣ ካብ መሰረቱ ንምህሮም ማለት እዩ። ነዚ ከዓ ምስ ፈለጡ ሕጂ ሓደ ዲዛይነር ወይ ከዓ ሓደ ሰፋይ ክፈልጦ ዝግብኦ መጀመርታ ኣሰፋፍያ ክፈልጥ ኣለዎ፣ ዓይነት ዓለባ ክፈልጥ፣ ዓይነት ሕብርታት ከዓ ክፈልጥ ኣለዎ። እዚ ኩሉ ኢና ምሂርናዮ ማለት እዩ። እንደገና ሃብታምን ክቡርን ዝኾነ ባህላዊ ክዳን፣ እዚ ሃብታምን ክቡርን ክዳን ከመይ ገይሩ ይፈልጦ ዝብል ከዓ ንዘራረብ ማለት እዩ። እሺ፣ ሓራይ፣ ብጣዕሚ ጽቡቕ። ስለቲ ዝሃብካኒ መብርሂ ብጣዕሚ እየ ዘመስግነካ። የቐንየልና። ሓራይ፣ የቐንየልና፣ ክብረት ይሃበልና። እሺ። መጀመርታ ከመይ ሓዲርኩም? እግዚኣብሔር ይመስገን። እሺ፣ መጀመርታ ምስ ነብሶም ክተላልዩና። ኦኬ። መጀመርያ ኣነ ኣማኑኤል ሽፈራው እበሃል፣ ናይ ቅዲ ክዳን ዲዛይንን መምህር እየ። እሺ፣ ጽቡቕ። እዚ ሓሳብ ናይዚ ትምህርቲ ከመይ መበገሲኡ? ኦኬ፣ እዚ ናይዚ ትምህርቲ ኣመሃህራ መበገሲኡ መጀመርያ ምንጪ ሓሳቡ፣ መጀመርያ ህዝብኻ ኢኻ ትርኢ። ንህዝቢ እንታይ የድልዮ? እንታይ ክትሕግዞ ኣለካ? ከመይ እንተገበርካ እዩ ዝሓይሽ? ኢልና ኣብ ዘተ ምስ ኣተና፣ እሞ ዓቕምና እንታይ እዩ? ቅዲ ክዳንን ጥልፍን ኣጠላልፋን ነፃ ትምህርቲ ሃብናዮም እንታይ ይመስል? ምክንያቱ ኣብ ዓለም ዘለኻ ተገልግል ኢኻ መፂኻ። ተገልግል ተኾንካ ከዓ በቲ ዝግባእ ኣገልግሎት ተገልግል ኣለካ። ንኣብነት ሰልዲ ዘይረክብ ክህሉ ይኽእል ይኸውን፣ ሰልዲ ዝረክብ እውን ክህሉ ይኽእል ይኸውን። እንታይ ንሕና ነቲ ቁጠብኡ ንምምሕያሽ ነቲ ሰብ፣ ነቲ ዘለዎ ነገራት ንምትዕርራይ ተባሂሉ ሰፊሕ ዝኾነ ዕላማ ኢና ሒዝና። ካብ ዝተበጊሱ ደው ዝብል ነገር ኣይኮነን። ንብዙሓት ቦታታት እናበፃሕና ኣብ ሃገር ይኹን ዋላ ካብ ሃገር ወፃኢ እውን ዕላማታት ኣለና፣ መደባት ንበፅሖም። ነዚ ንምብፃሕ ኣምላኽ ሓግዘና መቸም። ነቶም ተምሃሮ ብቁጠባ ይኹን በተሓሳስባ ይኹን ብዘለዎም ኣካይዳ እውን ዝዕረየሉ መንገዲ ወይ ድማ ዝዓብይሉ፣ ንመጻኢ ህይወቶም ድማ ስራሕ ኣልቦነት ኣጋጢሞም ከይተጨነቑ ዝነብሩሉ ነገራት ንምፍጣር ኢና ነዚ ነገራት ኣቕሪብናዮ ማለት እዩ። ሓራይ፣ ጽቡቕ። እዚ ዝሃብኩሞ ስልጠና ኣብ ተምሃሮኹም እንታይ ዓይነት ቁጠባዊ ሓገዝ ክህልዎ ይኽእል? እዋ፣ እዚ ትምህርቲ ናጻ ትምህርቲ እዩ። ናጻ ስለ ዝሃብናዮም፣ እቲ ሰብ ወፃኢታቱ ከይገበረ ስለ ትምህርቲ ዝወሰዶ፣ ብጀካ እቲ ወፃኢታት ናይ ጨርቂ ናይ ካልእ ናይ ካልእ እንተዘይኮይኑ፣ ብዛዕባ ክፍሊት ናይቲ መምህር ዝበሃል ነገር ከይከፈለ ነፃ ይመሃር ኣሎ። ሓደ እዚ ጥቕሙ እዩ ማለት እዩ። ካልኣይቲ ጥቕሚ፣ ኣብ መጻኢ ህይወቱ በዚ ስራሕ እዚ ዓብዩ፣ በዚ ስራሕ እዚ ኣብቲ ዝጸበቐ ደረጃ በጺሑ፣ ንነብሱን ንስድራ ቤቱን ክጥውረሉ ዝኽእል መንገዲ ናይ እንጀራ ምምጻእ ክገብር ይኽእል እዩ። ምክንያቱ ስራሕ እዚ ጠቕሊሉ ካብ ጥንተ ጥቅምቲ ስጋብ ሕጂ ኣብ ዘለና ይኹን ዋላ ንመጻኢ ዘይጠፍእ ስራሕ እዚ። ኣብ ባህልናን ኣብ እምነትናን፣ ምስልምና ኹን ክርስትና ኹን፣ ኣብ ኩሉ ተመርኪሱ ዝኸይድ ዘሎ ነገር ስለ ዝኾነ፣ ንስራሕ እዚ ምሓዝ ማለት ናይ ነዊሕ ዘመናት ወይ ድማ ናይ ነዊሕ ግዜ ኣብ ህይወትካ ሓደ ዓቢ ለውጢ ምግባር እዩ። ንሰብ ብገንዘብ ክትሕግዞ ትኽእል ኢኻ፣ ግዝያዊ እዩ ግን። ሞያ እንተሂብካዮ ግን ነባሪ ኣብ ህይወቱ ለውጢ ክገብሮ ዝኽእል ነገር ሂብካዮ ኣለኻ ማለት እዩ። በዚ መጠን ድማ ናብ ከምዚ መንገዲ ንኸይድ ኣለና። ነዚ መስል ማለት እዩ እቲ ኣረ፣ ብጣዕሚ ጽቡቕ። ተምሃሮ ነዚ ሞያ እዚ ከመይ ተቐቢሎሞ? ከመይ ረኺቦሞ? መብርሂ ትህቡኒ? እወ፣ ብተምሃሮና ብጣዕሚ ኢና ሕጉሳት። እቲ ውጽኢት ይነግረካ እዩ። ምኽንያቱ እንታይ እዩ? ክንጅምር ከለና ስለምንታይ ትምሃሩ ኣለኹም ኢልና ጀሚርና፣ እንኳዕ ኣብዚ ኣብቅዓና ኣብ ምባል በጺሕና ኣለና፣ እግዚኣብሔር ይመስገን። እንታይ እዩ ናይ ተምሃሮና ሞራል ዘለዎም እዮም። ምክንያቱ ኣብዚ እንታይ ተጠቂምና ነርና? መንፈሳውን ሳይንሳውን ዝኾነ ናይ ሳይኮሎጂ ምንቕቓሕ እንዳገበርና፣ እቲ ሰብ ካብ ዘለዎ ድኻም፣ ካብ ዘለዎ ሓሳብ ወፂኡ ብእምሮ ቅድም ይበራበር እሞ፣ ሽዑ ናብቲ ቅዲ ክዳን ክኣቱ ከሎ፣ ከምዚ ንመምህር ተጸሊእካ እታ ሳብጀክት ትጸልኣ ምስ ዝበሃል፣ ቅድም ንዓና ክፈትዉና ኢና ጌርና። ንዓና ምስ ፈተዉ፣ ዝኣዘዝካዮም ከም ዝሰርሑ ስለ ንተኣመን፣ ልክዕ ምሳና ዘለዎም ፍቕሪ ምስ ኣረጋገጽና፣ ናብ ምእዛዝ መጺና። ንትእዛዝና ኣኽቢሮም ድማ፣ ነዚ ኩሉ ትሪእዎ ኣለኹም ውጽኢት ድማ ኣብ ከምዚ ደረጃ በጺሑ ማለት እዩ። እሺ፣ ሕራይ፣ ሕራይ መምህረይ፣ ስለ ዝገበርኩም ናይ መብርሂ ብጣዕሚ እየ ዘመስግነኩም። ጸገም የለን። የቐንየለይ። Thank you። እሺ። ገንዘብኩም። ሰላም፣ ከመይ ሓዲርና? እግዚኣብሔር ይመስገን። መጀመርታ ምስ ነብስኹም ክተላልዩኒ። ሕራይ፣ ሽመይ ያሬድ ተወልደ ይበሃል። ካብ ቃሓውታ ደብረ ኤፍረታ ከዓ ናብዚ ንትምህርቲ ኢለ መፅየ። ኣብዚ ከዓ ን10 ወርሒ ዝኣክል ከዓኒ ብመምህር ሓውና ኣብርሃምን ሓውና መንዒልን ከዓ ትምህርቲ ናይ 10 ወርሒ ወሲደ ማለት እዩ። እዚ ዕድል እዚ፣ እዚ ኣጋጣሚ ከመይ ረኺብኩሞ? ብጣዕሚ ፅቡቕ፣ እግዚኣብሔር ይመስገን። ንዓቶም ዕድመን ጥዕናን ይሃቦም። ምኽንያቱ ብደገ በዓልቲ ቤተይ ኣምሂረያ ነይረ እየ። ካብ 14,000 ወዲኤላ ማለት እዩ። ወርሓዊ ወርሓዊ ብ1,000 ቅርሺ እናተኸፍለ፣ እዚ ግን ብነፃ ስለ ዝረኸብናዮ ንዓቶም ዕድመን ጥዕናን ይሃቦም። ብጣዕሚ ፅቡቕ ዕድል እዩ ይብል ኣነ ማለት እዩ። እሺ፣ ፅቡቕ ብጣዕሚ። ሕራይ፣ ከም ተምሃራይ መጠን ዘሕዲርልካ ዘሎ ፅልዋ ናይዚ ትምህርቲ ካባኻ ንቐፃሊ እንታይ ኢና ክንፅበ? ከመይ ይኸውን መደብ? ሕጂ እቲ ዝተምሃርካዮ ናብ ካልእ ክተሕልፎ ግዴታ እንድዩ። ምኽንያቱ እቲ ብነፃ ዝተቐበልካዮ ብነፃ ክተሕልፎ ኣለካ። ንሕና ከዓ ነዚ ትምህርቲ እዚ ብነፃ ኢና ረኺብናዮ። ስለዚ ነቶም ከምኡ ዓይነት ድሌት ዘለዎም ሰባት ከዓኒ ንዓቶም ከዓኒ ንሕና እቲ ዝተምሃርናዮ ትምህርቲ ብምሉኦም ከዓ ናብኦም ከነሕልፎ ማለት እዩ። ኣምላኽ ፍቓዱ ኮይኑ ተንሳርቶ ገዚእናዮ ኣለና ማለት እዩ። ገዚኤ ኣለኹ። ክመሃር ዝደሊ እውን ንኩሎም ነጊረዮም ኣለኹ። ወላ ኣብ ገዛይ ድዩ ኣብ ዝጥዕሞም ግዜ እውን ክምህሮም ድሉው እየ። ከምቲ ኣነ ብነፃ ዝተምሃርክዎ ንዓቶም ከዓ እቲ ክእለተይን እቲ ሞያይን ንዓኦም ከሕልፎ ማለት እዩ። እሺ፣ ሕራይ፣ ብጣዕሚ ፅቡቕ። ኣብ ከመይ ዓይነት ሞያ ኢኹም ነጢፍኩም ዘለኹም? ብዙሕ ዓይነት ቅዲ እንድየ ዝርኢ ዘለኹ፣ ብኸመይ ቅዲ ኢኹም? ኣነ ኣብ ክልቲኡ እየ ኣትየ። ኣብቲ ጥልፍን ኣጠላልፋን ኣብቲ ቅዲ ክዳን ከዓ ማለት እዩ። ኣብ ክልቲኡ ወሲደ እየ እቲ ሞያ። እሺ፣ ሕራይ፣ ብጣዕሚ ፅቡቕ። ኣብ ግዜ ትምህርትኹም፣ ኣብዚ ዝቐነየ ኮርሳትኩም፣ ኣብ መምሃራንኩም ዝነበረ ፅልዋ እንታይ እዩ? መምሃራንኩም ሲ ከመይ ዓይነት ፅልዋ ኣሕዲሮምልኩም ንዓኹም? ከመይ ከ ነይሮም? ኣብ ብዙሕ ነገር ፅልዋ ኣሕዲሮምልና እዮም። ሓደ ነቲ ትምህርቲ ብፍቕሪ ስለ ዝሓዝዎ ንሕና እውን ብፍቕሪ ክንሕዞ ከም ዘለና፣ ዓቕሊ ስለ ዝገበሩ ንሕና ከዓ ዓቕሊ ጌርና ክንሕዞ ከም ዘለና ማለት እዩ። እዘን ክልተ ነገራት ኣጣሚርካ እንተ ደኣ ኬድካ ነቲ ዓወት ከም ትበፅሖ ገና ክንጅምር ከለና ክላስ እዩ ተነጊርና ማለት እዩ። በቲ ዝረኣናዮ ከዓ ብልክዕ ዓቕሊ ዝሓትት እዩ፣ ፍቕሪ ዝሓትት እዩ። ምኽንያቱ ነቲ ትመሃሮ ዘለኻ እንተ ደኣ ፍቕሪ ተደይሕዲርካ እቲ ዓወት ክትበፅሖ ኣይትኽእልን ኢኻ ማለት እዩ። ስለዚ ፍቕሪ ስለ ዘሕደርና ከዓኒ ኣብቲ ዝብፃሕ በፂሕና ማለት እዩ። እሺ፣ ሕራይ፣ ብጣዕሚ ፅቡቕ። ስለቲ ዝገበርካለይ መብርሂ ብጣዕሚ እየ ዘመስግነካ። ኣብ ላዕሊ ደረጃ ኣብ ካልእ ክንራኸብ ተስፋ እገብር። የቐንየለይ። የቐንየለይ። ነዚ ዕድሜና ኣኽቢርኩም ናብዚ ቃለ መጠይቅ ክትገብሩ ንዓና ዝመፃእኩም ከዓ ኣዚና ነመስግነኩም። ኣብ ስራሕኩም ኣሳልጦ፣ ኣብ ጥዕናኹም ከዓ ምሉእ ጥዕና ንምነ። ኣሜን፣ ኣሜን፣ ኣሜን። እሺ። ሰላም። ሰላም። ከመይ ውዒልክን? እግዚኣብሔር ይመስገን። እሺ፣ ጽቡቕ። መጀመርታ ምስ ነብስኽን ክተላልያኒ። ኣረ፣ ኣነ ፊዮሪ እስቲፋኖስ ቅዱስ ይበሃል። ካብ ሓዝሓዝ ከዓ መፅአ። ጽቡቕ። ን10 ወርሒ ከዓ ተማሂርና። ኦኬ፣ ጽቡቕ። እዚ ዕድል ናይ ስልጠና ብኸመይ ረኺብክዮ? ብኣጋጣሚ ቤተክርስትያን ክሳለም ምስ ወፃና ኣብዚ ኣፍ ደገ ሊስታ ተጠቂዑ ፀኒሕና። መፂና ከዓ ተመዝጊብና። ጽቡቕ ትምህርቲ ከዓ ነይሩ። እሺ። ሕራይ፣ ናትኪ መደብ ድሕሪ እዚ ስልጠና ከመይ ይመስል? ኣነ ዝኾነ ባይታ ረኺበስ ከም ዲዛይነር ኮይነ ስራሐይ ክሰርሐሉ እየ ዝደሊ። ስልጠና መምሃራንክስ ከመይ ነይሩ? ውይ፣ ብጣዕሚ ጽቡቕ ነይሩ። ብጣዕሚ ካብ መጠን ንላዕሊ ገሊጽካስ ኣይትውድኦን ኢኻ በቃ። ጽቡቕ። እግዚኣብሔር ዕድመን ጥዕናን ይሃቦ። ጽቡቕ፣ ሕራይ። ጽቡቕ። ቴንክ ዩ። ዳንኤለ። ኦኬ። ሰላም። ሰላም። መጀመርታ ምስ ነብስኺ ተላልይና። ሕራይ። መጀመርያ ይርጋኣለም ካሕሳይ ይበሃል። ኣብዚ እንዳ ኪዳነ ምህረት ከኣ ንሓደ ዓመት ኮርስ ክወስድ ጸኒሐ ማለት እዩ፣ ብጥልፍን ኣጠላልፋን ከምኡ እውን ስፌት። እዚ ንሓደ ዓመት ክንወስዶ ዝጸናሕና ኮርስ ናይ ጥልፍን ኣጠላልፋን ኮይኑ፣ ንሓደ ዓመት ዝኣክል ወሲድናዮ። ከምኡ ኸዓ ክዳን ከመይ ጌርካ ትሰፊ፣ ጋውን፣ ኩሉ ዓይነት ዲዛይነር ማለት እዩ ክንወስድ ጸኒሕና። ባህላዊ ዘበናዊ ማለት እዩ። እዚ ዕድል ናይ ስልጠና ብኸመይ ረኺብክዮ? ከመይ ጌርኪ ኢኺ እዚ ኣጋጣሚ እዚ ተጠቒምክሉ? እዚ ብኣሕዋት ማለት እዩ፣ ኣብ ስራሕ ኣብ ዝነበሩ ግዜ ከምዚ ዝጅመር ኣሎ ኢሎምኒ እየ ክጅምር ክኢለ ማለት እዩ። እሺ፣ ጽቡቕ። ናትኪ መደብ ኣብዚ ስልጠና እዚ፣ ሕጂ መደብኪ ከመይ እዩ ክመስል? ከመይ እዩ ክኸውን? ሕጂ ኣነ ምስ ዘለኒ መደብ፣ ነዚ ዘለኹዎ መደብ ኣዝየ ከዕብዮ የደሊ። በዚ ከዓ ዓብየ ክሰርሓሉ፣ ንነብሰይ፣ ንቤተክርስትያነይ፣ ንሃገረይ፣ ንኩሉ ነገር ከማዕብሎ ይደሊ ማለት እዩ። ኣብ ዝለዓለ ደረጃስ ክበጽሕ ይደሊ። እዚ ስልጠና እዚ ክትወስዲ ከለኺ ኣብ መምህራንኪ ከመይ ነይሩ? ከመይ ክትወስዲ ከለኺ ስልጠናስ ከመይ ነይሩ ኣባኺ? እዚ ኣዝዩ ጽቡቕ ነይሩ፣ ብጣዕሚ ከመስግነ ምስ ዝገበሩልና መምሃራና ምትሕብባር ኣዝዩ ልዑል እዩ ማለት እዩ። ብደገፍ፣ ብግዜ፣ ዝኾነ ነገር ግዜኦም ሰዊኦም ብጣዕሚ እዮም ተሓባቢሮምና። ነዚ ረኸብናዮ ዕድል ከዓ ብኸምዚ ክንቅጽሎ ክኢልና ማለት እዩ። እሺ፣ ጽቡቕ፣ የቐንየለይ። ሰላም። ሰላም። መጀመርታ ምስ ነብስኻ ተላለየኒ። ሮቤል ተስፋ ኣለም ተስፋ ይበሃል፣ ካብ ጸሎት መጽአ። እሺ፣ ጽቡቕ። እዚ ስልጠና እዚ፣ እዚ ዕድል እዚ ናይ ስልጠና ብኸመይ ረኺብካዮ? እዚ ስልጠና፣ እዚ ዕድል እዚ ብጣዕሚ ጽቡቕ እዩ። ናይ ብሓቂ ከዓ ክምስገኑ ዘለዎም ሰባት እዮም። ምኽንያቱ ብዘይ ዝኾነ ውፅኢት፣ ብዘይ ዝኾነ ነገር ነዚ ነገር ንዓና ንኽንፈልጥ፣ ንኽንርዳእ ዝገበሩና እሞ ከዓ ግዜኦም ቀቲሎም፣ ግዜኦም ቀፂዖም ከምዚ ገይሮም ክምህሩና ዘብቅዑና ብጣዕሚ ነመስግኖም። እዚ ዕድል ከዓ ብጣዕሚ እየ ጽቡቕ፣ ንዓይ ብጣዕሚ ዕድል እዩ። እሺ፣ ናትካ መደብ ድሕሪ እዚ ስልጠና እዚ ከመይ ይመስል? ናትካ መጻኢ መደብሲ ከመይ እዩ? ከመይ ክንጽበ ካባ፣ እንታይ ኢና ክንጽበ ካባኻ? እወ፣ ከምዚ ትሪእዎ ዘለኹም ጽቡቕ። እዚ ዝተምሃርናዮስ ኣዕቢና፣ ንሕና እውን ከምቶም ብከምዚ ደረጃ ደብጽሑና መምሃራንና፣ ከምኦም ኮይና ክንዕቢ፣ ክንምህር፣ ኣብዚ ደረጃ እዚ ከነብጽሕ፣ እዚታት መደባት። እሺ። ኣብ ግዜ ስልጠናኻ፣ ኣብ ዝሰልጠንካሉ ግዜ ኣብ መምሃራንካ እንታይ ዓይነት ተመክሮ ኣሕዲርልካ? ወይ ናብ መምሃራንካስ እንታይ ፍሉይ ዝተዓዘብካዮ? ኣባኻ ፍሉይ ዘሕደረልካ ነገር ከም ተምሃራይ መጠን እንታይ ነይሩ? ኣብ መማህራን ዝረኣናዮ ብጣዕሚ ቤተሰባዊ ትምህርቲ እዩ። ብጣዕሚ ስድራ ቤታዊ ሕውነት ዝመልኦ፣ ከመይ ጌርካ ምስ ብዝሒ ሰብ ክትመሃር ክትኽእል፣ ከመይ ጌርካ ንስኻ ተረዲእካ ምስ ሓባር፣ ናይ ሓባር ርድኢት ሒዝካ ክትመሃር ከም ትኽእል ጽቡቕ ገይሮም ምሂሮምና ማለት እዩ። መማህራንና ጽቡቕ ትምህርቲ፣ ስልጠና ብጣዕሚ ከመስግኖም ዝፈቱ መማህራንና። ከመይ ጌርና እቲ ስልጠናስ ንሕና ጽቡቕ ጌርና ክንስልጠን ከም ዘለና መማህራንና ከዓ ክምስገኑ ዘለዎም ማለት እዩ። ብመጀመርታ መማህራንና ብዝመሃሩና ባህሊ ብዝብል፣ ባህሊ ናይ ሓደ ሕብረተሰብ መንነት መለለይ፣ ብኣልባሱ፣ ብኣዘራርብኡ መለለይ እዩ ባህሊ። ብምቕጻል መማህራንና ብክልሰ ሓሳብ እዮም መጀመርታ ምሂሮምና ማለት እዩ። ከምዚ ንሪኦ ዘለና ብክልሰ ሓሳብ ንሓንቲ ጨርቅስ ከመይ ጌርካ ዲዛይን ጌርካ ሰሪሕካ ተምጽኣ ማለት እዩ። መጀመርታ በዚኣ ትስእላ ማለት እዩ። ስኢልካ ኩላታ ቅርፂ ውፂእካ መጀመርታ ኩላት መስርሕ ኣብዛ ወረቐት ትሰርሓ ማለት እዩ። ሰሪሕካ ነታ ጨርቂ ተዳልዋ ማለት እዩ። ኣዳሊኻ ከዓ ኣብ ማሽን እቲኻ ሰፊኻ ትውድኣ ማለት እዩ። ብድሕሪኡ ከዓ ጥልፊ ማለት እዩ። ጥልፊ እዚ ክንገብር ከለና መጀመርታ ስእሊ ተዳሉ። ስእሊ ዳሊኻ ከዓ ከለራት ሕብሪ ዝወሃሃዱ ሕብርታት ዓይነት ሕብርታት ኣሎ ማለት እዩ። ነተን ዓይነት ሕብርታት ኣብዚአን ኣወሃሂድካ በዚያ መሰረት ስኢልካ ተዳልዋ ማለት እዩ። ክንስእል ከለና ሕጂ ኩሉ ግዜ ኣብዚ ኢድና ወይ ከዓ ኣብዚ ሰለፍና ጌርና ንስእል ማለት እዩ። ምክንያቱ ኣብ ጣውላ ሰጥ ኣቢልና እንተስኢልናዮ እዚ ክጨማደድ ወይ ክስተኣሳሰር ስለ ዝኽእል ክሽምቀቕ ስለ ዝኽእል መጀመርታ ኣብዚ ጌርና ንስእል ማለት እዩ። ስእሊ ከዓ ዓቐንካ በዚኣ ንወስድ ማለት እዩ። ዓቐን ናይ ስእሊ ኩሉ ግዜ ነዚአን በዚኣ ዓቐን እዚኣ ጌርና ንስእል ማለት እዩ። ከምዚኣ ጌርና ቅርፂ ከዓ ጌርና ንሰርሓለን ማለት እዩ። ኩሉ እዚ ስራሓት ከዓ እዚታት ማለት እዩ። ተማሃራይ መጀመርታ ብክልሰ ሓሳብ ተማሂሩ፣ ፈተና ተዋሂብዎ፣ ፈተናታት ተዳልዩ፣ ሽዑ እውን ፕራክቲካል ከዓ እዚ ኣዳልይዎ ዘሎ እዚ መደባት ከዓ ገይርዎ ማለት እዩ። ክልሰ ሓሳብ ናይ መጀመርታ ግን ክልሰ ሓሳብ ፈተና ወሲዱ እዩ። መጀመርታ ኣብዘን 10 ወርሒ ዝተምሃርናየን እዘን ኣብዛ ዘለዋ ኢንትሮዳክሽን መጀመርታ እንታይ እዩ ባህሊ? ካልኣይ ከመይ ጌርና ኢና ምስቶም ሰባት 16 17 ግሩፕ ሲ ከመይ ጌርና ኢና ኮሚኒኬት ንገብር ነይርና? ካልኣይ ከዓ መን ኢና ንሕና? እንታይ ዓይነት ኣካድና ኢና ንገብር ኣብ ቤተክርስትያንና? እቲ ካልእ ከዓ ቅዲ ክዳን እንታይ እዩ? ከመይ ጌርና ዲዛይን ንገብር ወይ ከዓ ክሬቲቪቲ ንገብር? እቲ ካልእ ከዓ ከመይ ጌርና ንጠልፍ? ትምህርቲ ማሽን ከ ከመይ እዩ? ባህሊ ዝበሃል ሓደ መንነት እዩ። ሕጂ ከማይ እንድሕር ኮይነ ኣነ ከመይ ኣዘራርባይ፣ ከመይ ኣካዳድናይ፣ ከመይ ኩሉ ናተይ እቲ ዝገብሮ ናተይ ኣክሽንስ ናተይ መንነት እዩ። ሰባት፣ ቀደም ሰባት ክዳን ኣይነበሮምን፣ ክዳን ከም ዘይብሎም እውን ኣይፈልጡን እዮም ነይሮም። ድሕሪ እውን ድሕሪ ቁሩብ ግዜ ግን ብቆፅሊ እንዳሸፈኑ ብናይ ዳዕሮ ገረብ እንዳሸፈኑ እንዳሸፈኑ ኣብዚ ሕጂ እዋን ዝበፂሕናሉ ዘለና ከምዚ እዚ ዙርያታት እዚ ሽፎናት ገለ ቅዲ ክዳን መፅዩ ማለት እዩ። ካልእ እዚኣ ክዳን እዚኣ ልበ ልባ ትበሃል። እዚኣ ክዳን እዚኣ 80 ዓመት እያ ፀኒሓ። ስጋብ ሕጂ እውን ኣላ እዛ ክዳን እዚኣ። እዛ ክዳን እዚኣ ንምንታይ እያ ተሰሪሓ? ሓንቲ መርዓሲ እንዳ ሰብኣያ ክትከይድ ከላ እቲ ዓርኪ መርዓዊ ሓፍ ኣቢሉ የውርዳ እዩ ካብ በቕሊ ምሾኒ። እቲ ክዳናሲ ጋህ ከይብል ንጋህ እቲ ኣካላታ ንኸይረአ ብኸምኡ ሽፉን ወይ ከዓ መፍትሒ ትበሃል ማለት እዩ። መፍትሒ ስረ ትበሃል ማለት እዩ። ቅዲ ክዳን እንድሕር ኮይኑ ከዓ ሓደ ነገር ሲ ባዕልኻ ቅርፂ ውፂእኻ ዝኾነ ዲዛይን ሂብካ ሲ ትገብሮ ቅዲ ክዳን ይበሃል ማለት እዩ። ኣብዚአን ከዓ እተን ዝተጠልፋ ክዳውንቲ ኣብዚ ኣለዋ። ካልእ ነገር ከዓ ኣርባዕተ ኣለዋ መሰረታውያን ነገራት ደቂ ሰባት ክገብርወን ዘለዎም። እታ ቀዳመይቲ ኣእምሮ እያ፣ እታ ካልኣይቲ ልቦና፣ እታ ሳልሰይቲ ሕልና፣ እታ ራብዐይቲ ከዓ ሰብኣውነት። እዚ እቲ ቅርፂ ንላመደሉ ኣብዚ እቲ ሳምፕላት ነውፃሉ እዚ እዩ። ሓንቲ ክዳንሲ እንድሕር ዝኾነ ናይ ሰብ ዓቐን እንድሕር ወሲድና ኣብዚ ጥራዝ ጌርና ኢና ብስእሊ ከምዚ መልክዕ ኢና ነዳልዋ። ካልኣይ ማሽን። ማሽን ቀንዲ ኣድላይት እያ ኣብ ናይ ቅዲ ክዳን ንሰርሓሉ ማራ ኣገዳሲ ብኣ ኢና ንሰርሕ። ኣብ ናይ ጥልፊ ደይኮነሲ ክዳን ክንሰርሕ ከለና ኣብ ናይ ቅዲ ክዳን እያ ተድልየና። ካልእ ዝተፈላለየ ዓይነት ኣብ ናይ ማሽንሲ እቶም ናታ ዝተፈላለየ ዓይነት ክፋላት ኣለውዋ። ፈትሊ ኣሎ፣ መርፍእ ኣሎ፣ መርገጫ ዝበሃል ኣሎ፣ ብያቲ ኣሎ፣ ስኒ ኸ ኣሎ ማለት እዩ። ሰላም። ሰመይ። ከመይ ሓዲርና? ደሓን ሓዲርኩም? ጽቡቕ። መጀመርታ ምስ ነብስኻ ተላለየና። ኣራይ፣ ኣነ ብርሃን ሃብተስላሴ እበሃል። ኣብዚ ኸዓ ተምሃራይ ኮሌጅ ሳልሳይ ዓመት ኢና። ኣብ ዝተወሳኺ ጎኒ ጎኒ ናይዚ ትምህርቲ ንወስድ ዘለና ናይ ዩኒቨርሲቲ ናይ ሕክምና ከዓኒ ኣብዚ ኸዓ እዞም ኣሕዋትና በዓል ኣብርሂማ ኢማ ነዚ ዕድል እዚ ከፊቶም ንዓና ክምህሩና ብምሉእ ዓቕሞም ብምጽዓሮምን ንሕና ኸዓ ተገዲስና ኣብ ግዜ ትርፎም ኣብዛ ዘላትና ግዜ ትርፍና ነዚ ከምዚ ዓይነት ትምህርቲ ንመሃር ኣለና። ኦኬ፣ ጽቡቕ። እዚ ኣጋጣሚ እዚ ዕድል እዚ ብኸመይ ረኺብካዮ? እዋ፣ እዚ ዕድል እዚ እንድዒ ኣነ ምንታይ እሞ ክነግረኪ እየ። ኣብዚ ንሕና ማሕበር ኣብዚ ኣይኮናን፣ ናይ መድኃኔዓለም ማሕበር ኢና። ኣብዚ ኢና በዚ ክንሳለም ገለ ምስ መጻናስ ከምዚ ከምዚ ኢሎም ይሕክሙና ገለስ። እዋ፣ ጽቡቕ እምበር ኣብዚኣ ንመሃር ኢልና ኣብዚኣ ተማሂርና ኢና። ኣብዚ ኸዓ ብጣዕሚ እያ ነመስግኖም እንድዒ በዚ ዕድል እዚ ምስ ከፈቱልናስ ብጣዕሚ። እሺ፣ ብጣዕሚ ጽቡቕ። ሕራይ፣ ብዛዕባ እዚአን ገለ መብርሂ ክትበኒ፣ እዘን ኣልባሳት ዘለና። እምበኣር እዚኣ ክዳን ሓበሻ ትበሃል ወይ ከዓኒ ኢደ ጥበብ ትበሃል። ኢደ ጥበብ ከዓ ትበሃል እያ። እዛ ክዳን ሓበሻ እዚኣ እዚኣ ናይ ላዕልን ታሕትን ኮይነን ክልቲአን ጸዓዱ ስረን፣ እታ ስረ እዚኣን እዚኣ ማለት ላዕልን ታሕትን እየን። ኩሉ ሻዕ ነናትካ ዲዛይን ጌርካ ትሰርሖ ትኽእል ኢኻ። ገለ ኣብዚ ዝኾነ ዲዛይን ተውፅኣሉ ትኽእል እያ። እዚኣ ግና ከምዚ ዓይነት ዲዛይን ጌርና ሰሪሕና ኣለና ባዕልና ማለት እዩ። እሺ፣ ጽቡቕ። ኣረ። በዚ ረኺብካዮ ዘለኻ ዕድል ኣብ መጻኢ ካባኻ እንታይ ኢና ክንጽበ? ከምዚ ረኺበ ዘለኹ ዕድል ብጣዕሚ ጽቡቕ እንድዩ እዚ ዕድል እዚ። ሕጂ ካብ ዘለኽዎ ንላዕሊ ገለ ጻዕሪ እንታይ ሞር ፕራክቲስ ተገርካስ ፕሮፌሽን ናትካስ ይውስኽ እዩ። ሕጂ ብተደጋጋሚ ትሰርሕ ኣለካ። ኣነ ኸኣ ተደጋጋሚ ሰሪሐስ በቲ ናተይ ሞያስ ዋላ ንህዝበይ ይኹን ዋላ ንዝኾነ ቤተክርስትያን ኣገልግሎት ክህብ ኣለኒ። ኦኬ፣ ጽቡቕ። ሕጂ፣ ኣብ ግዜ ስልጠናኻ ኣብ ዝተምሃርካሉ ግዜ ኣብ መምሃራንካ እንታይ ዓይነት ጽልዋ ኣሕዲሩልካ ወይ መምሃራንካ ንዓኻ ከመይ ነይሮም? ገልጸለይ። ማለት ንሳቶም ብኣቶም ኣነ ነብሰይ ከምኦም ክኸውን ይሓስብ እንድየ፣ ግን ብምንታይ ዓቕመይ እሞ ከምኦም ክኸውን እየ? ንሳቶም ሲ ዋላ ሓንቲ ቅርሺ ከይከፈልና ኢና ንዓ ዝምህሩና ኣለዉ። ሕሰብዮም፣ ግዜኦም ሰዊኦም ካብቲ ዘለዎም ግዜ እንድዒ ሙሉእ መዓልቲ ካብ ዝምህሩና ውዕሉ። ንሕና ዝኸፍሎም ነገር የብልናን። ንሳቶም ግና ነዚ ዕድል ህዝቢ ነቲ ሕብረተሰብ ብነብሱ ዓቕሙ የሕዲሩ ክነብር ማራ ጽልዋ ስለ ዝገበሩ፣ ንሕና ከኣ ነዚ ተማሂርና ብጥራዩ ተማሂርናስ ንሕብረተሰብና ከኣ ነቲ ከማና ዝደሊ ዘሎ ትምህርቲ ሰኣን ገንዘብ ድዩ ሰኣን ገለ ጎዲልዎ ዘሎ ንሕና ከኣ ብምሉእ ዓቕምና ክንሕግዞ ንዕኡ ክንምህርን እዚ ይላቦ ማለት እዩ። እሺ፣ ስለ ዝገበርካለይ መብርሂ ብጣዕሚ እየ ዘመስግነካ። ብሩኽ መዓልቲ፣ የቐንየለይ። ገንዘብ። ክቡራት ተዓዘብትና፣ ብዛዕባ ኣብዚ ዘለዋ ክዳውንቲ መብርሂ ክትበና እዛ ሓፍትና ጽን ኢልና ንከታተላ፣ ብዛዕባ እዚአን ማለት እዩ። ሰላም። ሰላም። ከመይ ይመስል ብዛዕባ እዚ መብርሂ ክትበና? እዚአን፣ እዚ ሽፎን እዩ ተጠቒመዮ ዘለኹ። ሽፎን እዩ። እዚ ኸዓ ሴታ ቆምሽቲ እዩ። እዚ ቆምሽቲ ሴታ ኮይኑ፣ እቲ ኸዓ ቦዲ ማልያ እዩ። ማልያ እዩ፣ እዚ ናይ ላዕሊ ኖርማል ማልያ እዩ። ብደገ ዝመፀ ኮይኑ ሲ ግን ኣብ ጥቕሚ ኣብ ናህና ክነውዕሎ ከለና፣ እዚ ብሽፎን ከዓ ናህና ኣከዳድና ናይ ባህልና ስለ ዝኾነ ሕጂ ኣወሃሂድና ሰፊናዮ ማለት እዩ። እቲ ማች ንክገብር ከዓ ኣብቲኣ ከዓ ናታ ተጠቒምና ኣለና ማለት እዩ። ስለዚ እዚኣ ፍቅረ ፍቅር ትበሃል ክዳን ማለት እዩ። እንታይ ትበሃል? ፍቅረ ፍቅር። ፍቅረ ፍቅር። እሺ። እዚኣ ከዓኒ ላስቲክ፣ እዚኣ ከዓ ብናይ ሴት ዓይነት እዩ። እዚ እውን ብላስቲክ እየ ተጠቒመዮ። ብላስቲክ ገይረ፣ እዚ ብዓቐን ኣለዎ፣ 5 ሰንቲሜተር እንዳወረድካ፣ ካብዚ ናብዚ 5 እንዳኸድካ ላስቲክ፣ ሽንሽን ላስቲክ ዝበሃል ኣሎ፣ ብውሽጢ ባኩ ዝስፈ ማለት እዩ። ብላዕሊ ኖርማል ፈልቲ ተጠቒምና፣ ብውሽጢ ከዓኒ ላስቲክ ባኩ ዝበሃል ኣሎ። እዚኣ ምስ ቦዲኣ ማለት እዩ። እዚኣ ብራቴሎ ኮይና፣ እዚኣ ናይ ጓል ብራቴሎ መፅያ፣ እዚኣ ከዓ እወ፣ እዚኣ ከዓ ቦዲ ናታ ማለት እዩ። እዚ ሕጂ ካብ ኮምፎርት እዩ። ኮምፎርት ንኮቦርታ ኢና ንጥቀመሉ ዝበዝሕ ግዜ። ንሕና ግን ብናይ ኣቆራርፃ ብትምህርቲ ዝተምሃርናዮ ጌርና ናብ ድረስ ቀይርናዮ ኣለና። እዚኣ ሕጂ ድረስ ናይ ቆልዓ እያ። እዚ ድረስ ናይ ቆልዓ እዩ። እዚ እውን ኣንሶላ እዩ። ኣንሶላ እዩ እዚ እውን። እዚ ኩሉ ኮቦርታ እዩ፣ ኮምፎርት እዩ። እዚ ኮምፎርት እዩ። እዚ ኸዓ ናይ ላዕልን ታሕትን፣ እዚ ብጃማ እዩ ሕጂ፣ ብጃማ ላዕልን ታሕትን ኮምፕሊመንት። እዚ እውን ከምኡ፣ ኩሉ ሓደ ዓይነት እዩ። እዚ ኩሉ። ኦኬ፣ እዚ ሕጂ ማለት እዩ ኩሉ ጥልፍና ጥላፍን፣ እዚ ሕጂ ናተይ ስራሕ እዩ። ብናይ በዓል ቤተይ ዓቐን ማለት ሰሪሐያ። ልክዕ ከዓ ከምታ ዝመሃርና ጌርና ከዓ በቃ ብጣዕሚ ክንሰርሕ ክኢልና ማለት እዩ። ኦኬ፣ ምልእቲ ስረ እያ እዚኣ? እዚኣ ምልእቲ ስረ እያ። ምልእቲ ስረ ምስ ካምቻ ማለት እዩ። ምስ ባድላ እውን ክሰርሕ ትኽእል ኢኻ፣ ግን ምስ ካምቻ ሰሪሐያ እታ ጨርቂ ውፅኢ ማለት እዩ፣ ኣብ ገዛ ዝነበረ ጨርቂ። እሺ፣ ምስ ነብስኺ ተላሊና። ሽመይ ሆሳና ክብረኣብ ይበሃል። ካልኣይ ዓመት ተማሃሪት እየ። ኣብዚ ማይ ትመናይ ኢኻ ገዛ። ኦኬ፣ ጽቡቕ። እዚ ስልጠና፣ እዚ ዕድል ናይ ስልጠናስ ብኸመይ ረኺብክዮ? ብኸመይ ሰሚዕክዮ? እዚ ስልጠና እዚ፣ ሓፍተይ ወላ ትመሃር እንድያ ምሳይ። ኣብዚ ተኽለ ፋሽን ከኣ ኣለዎም ናቶም ትካል። ኣብኡ ከኣ ሳልሰይቲ ሓፍቲ ከኣ ኣብኡ ትመሃር ኣላ። ሕጂ፣ እዚ ስልጠና እዚ ማራ እየ ዝፈትዎ። ኢድካ መጽረዪ ኢኻ። ሓንቲ ጓል ኣንስተይቲ ሲ ግድን መርፍእን ፈትልን ሲ ግድን ክትፈልጥ ኣለዋ። ሕጂ ብኸምኡ ዝብል ሓሳብ እየ ኣብዚኣ ጀሚረ ትምህርቲ። እሺ፣ ጽቡቕ። ናትኪ መደብ ድሕሪ እዚ ስልጠና ከመይ ይመስል? እንታይ ኢና ክንጽበ ካባኺ? ብዙሕ ነገር እዩ። ኣብዚ ብዙሕ ነገር ኢና ተማሂርና ዘለና። ካብ ኩሉ ካብቶም መምሃራንና ማራ እዮም ዓቃላት። ካልኣይ ነገር ከዓ ብናፃ ኢና ንመሃር ዘለና። ንሳቶም ከማን ከምዚ ሓሲቦም ብናፃ እንዳምሃሩና ሲ፣ ወላ ኣብቲ ናቶም ስራሕ ከይድና እውን ክንሰርሕ ሲ ከም ድሌቶም እዮም ዝፈቕዱልና። ሕጂ እዚ ከምዚ ዕድል እንዳሃቡናስ ንሕና ከዓ ግድን ኢና ዝኾነ ነገር ሲ ግድን ኢና ክነፍሪ። ዝኸበርኩም ተዓዘብትና ኤሪ 9 ሜድያ ምስ መደብ ደሃይ ዓዲ ኣለኹም። ኣብ ቤተ ክርስቲያን ኪዳነ ምሕረት ፓራዲዞን ማይ ተመናይን ዝርከብ ቤተ ክርስቲያን ኣለና። እዚ ቤተክርስትያን እዚ ሎሚ ብስነ ጥበብ ናይ ምስፋይን ካልእን ክመሃሩ ዝቐነዩ ተምሃሮ መመረቕታ እዩ ዘሎ። ሕጂ ዘሎ መደብ ከኣኒ ኣብ ድራማ፣ ኣብ መዘምራን፣ ስብከት፣ ወረብ ብዙሕ ነገር ኣሎ። ከም ትሪእዎ ዘለኹም ብጣዕሚ ብዙሕ ህዝቢ እዩ ዘሎ፣ ዝከታተሎ ዘሎ ህዝቢ ማለት እዩ። ሕጂ ናብኡ ሒዘኩም ክኸይድ እየ፣ ምሳይ ሓቢርኩም ጽንሑ። ንኹሎም ቅዱሳን እግዚኣብሔር ኣምላኽ ድማ ክብርን ምስጋናን ይኹኖም። ክዳን ናይ ሓደ ሰብ መንነት ናይ ውሽጡን ናይ ደጊኡን እንተ ደኣ ኮይኑ፣ ንሕና ንኽደኖ ዘለና ልብሲ ሎሚ እንታይ እዩ? ኣቦና ኣዳምን ኣዴና ሄዋንን ልብሶም እንታይ ነይሩና? ልብሰ ብርሃን። እግዚኣብሔር ኣምላኽ ዝኣዘዞም ትእዛዝ ብዘይ ምፍጻሞም ድማ፣ እቲ ለቢሶሞ ዝነበሩ ልብሲ ካብኣቶም ተቐንጠጠ እሞ፣ እግዚኣብሔር ኣምላኽ ድማ ልብሲ ካልእ ገበረሎም ይብል። ሎሚ ድማ ንሕና ንምርኣዩ ጽቡቕ ዝመስል ክዳን፣ ንምኽዳኑ ድማ ጥዑም ዝመስል ክዳን እንተኾነ ግና ካብ ስርዓት ቤተ ክርስቲያን ውጽእ ዝበለ፣ ከምኡ ድማ ንውሽጣዊ መንነትና እውን ዘይገልጽ ክዳን ንኽደኖ ሓንሳብ ሓንሳብ እውን ኣይሳእን። ቅዱሳን ኣቦታትና ኩሉ ግዜ ንእግዚኣብሔር ኣምላኽ ከስምሩ እንከለዉ፣ ብኽዳኖም ጥራይ ዘይኮኑ፣ ብውሽጦም ንእግዚኣብሔር ኣምላኽ ኣስሚሮም፣ ዝኽደንዎ ድማ መግለጺ ናይ ውሽጦም ብምግባር ንእግዚኣብሔር ኣምላኽ የገልግልዎ ነይሮም እዮም። ኣዳምን ሄዋንን ሓጢኣት ክሰርሑ እንከለዉ፣ ካብታ ኦም እቲኣ ንምርኣያ ጽብቕቲ፣ ንምብልዓ ድማ ጥዕምቲ ኢሎም እዮም በሊዖማ ነይሮም። ሎሚ ድማ እንኽደኖ ዘለና ክዳን ከመይ እዩ እስከ ንርኣዮ። እዛ ክዳን እዚኣ መንነተይ ትገልጽ ድያ እዛ ክዳን እዚኣ ኢልና ዲና ንመርጻ? ወይስ ንእግዚኣብሔር ኣምላኽ ከ ተስምር ድያ? ኣነ ለቢሰዮ ዘለኹ ንውሽጣዊ መንነተይ፣ ንስርሐይ፣ ንኣከዳድናይ፣ ንሃይማኖተይ፣ ንባህለይ ትገልጽ ድያ ኢልና ደኣ ክንሓስብ ይግብኣና እምበር፣ ብኻልእ ንምርኣዩ ጽቡቕ ብዝኾነ ጥራይ ወይ ንኽንክደኖ ድማ ብጥዑም ዝመስል ክዳን፣ እዚ ክኸውን ከም ዘይብሉ ድማ ቅድስቲ ቤተ ክርስቲያንና ተነግረና ማለት እዩ። ልብሲ ክሳብ ክንደይ ውሽጣዊ መንነት ናይ ሓደ ሰብ፣ ውሽጣዊ መንነት ናይ ሓደ ሰብን ደጋዊ መንነቱን ይገልጽ እዩ። ኣለባብሳ ድማ መንነት ናይ ሰብ እዩ ዝበለ ሲራክ ድማ እዚ እዩ። ኣነ ኤልሳ ኣብርሃ ተስፋማርያም። ተክለሚካኤል። ተዓዘብትና፣ እዚ መደብ ከምዚ ክትከታተልዎ ዝጸናሕኩም እዩ ነይሩ። መንፈሳዊ መደብ ዝቐረበ ንሎሚ ኣብዚ ዛዚምና ኣለና። ብኻልእ መደብ ክሳብ ንራኸብ፣ ሰሰናዩ። ደሃይ ኤሪ 9 ሜድያ።